በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካብ እግዚኣብሔር ኣቦናን ካብ ጐይታና መድሓኒና ኢየሱስ ክርስቶስን ጸጋን ሰላምን ምስ ኩላትኩም ይኹን። ብምሕረት ኣምላኽ ነዚ መደብ እዚ ትከታተሉ ዘለኹም፣ እግዚኣብሔር ዓብዪ ዕድል ስለ ዝሃበና ስሙ ንዘለኣለም ዝተኸበረን ዝተመስገነን ይኹን። ሎማዓንቲ ኸኣ እግዚኣብሔር ዓብዪ መኣዲ ኣዳሊልና ኣሎ። ቃል ኣምላኽ ብዛዕባ ስቕለት ጐይታና ኢየሱስ ክርስቶስ፣ ኢየሱስ ናብዚ ምድሪ ስለምንታይ መጺኡ፣ ስለምንታይ ከ ሞይቱ፣ ስለምንታይ ተሰቒሉ ዝብሉ ነገራት ምስ ሓወይ ደስታ ብሓደ ኮይንና ክንርኢ ኢና። ኣብዚ ቃል ኣምላኽ ብዛዕባ ሞት ጐይታና የሱስ ክርስቶስ ዝመጸሉ ዕላማ ዝብል ክንርኢ ኢና። ሓደ ናይ መጽሓፍ ቅዱስ ክፍሊ ክነንብብ እሞ ብቐጥታ ብዛዕባ ሞት ጐይታ የሱስ ክርስቶስ ክንርኢ ኢና ማለት እዩ። ኣብ ገላትያ ምዕራፍ 3 ቁጽሪ 10 ጀሚሩ ከምዚ ዝብል ቃል ንረክብ ኢና። ገላትያ ምዕራፍ 3 ቁጽሪ 10። ነፍሲ ወከፍ ነቲ ኣብ ሕጊ ሙሴ ዘሎ ከየቋረጸ ዘይፍጽም ኩሉ ርጉም ይኹን ዝብል ጽሑፍ ስለ ዘሎ፣ እቶም ናብ ምፍጻም ሕጊ ዝእመኑ ዘበሉ ኩሎም ኣብ ትሕቲ መርገም እዮም። ሕጂ ግና ጻድቕ ብእምነት እዩ ህያው ኮይኑ ዝነብር ከም ዝብሎ፣ ኣብ ቅድሚ ኣምላኽ ሕጊ ብምፍጻም ዝጸድቕ ከም ዘየልቦ ርግጽ እዩ። ሕጊ ኣብ እምነት ዝተመስረተ ኣይኮነን። እኳ ደኣ ሕጊ፣ እቲ ንሕጊ ብምልኣት ዝፍጽም ብእኡ ህያው ኮይኑ ይነብር ዝብል ትእዛዝ ኣለዎ። ኣብ ዕንጨይቲ ዝተሰቕለ ርጉም ይኹን ዝብል ጽሑፍ ከም ዘሎ፣ ክርስቶስ ኣብ ክንዳና መርገም ብምዃን ካብ ሕጊ መርገም ኣድሓነና። እዚ ኸኣ እቲ በረኸት ኣብርሃም ብክርስቶስ የሱስ ኣብ ኣህዛብ ምእንቲ ክወርድ፣ ንሕና ኸኣ ብእምነት ተስፋ መንፈስ ቅዱስ ምእንቲ ክንቅበል እዩ ይብል። ስለቲ ቃል እግዚኣብሔር ኣምላኽ ዝተኸበረን ዝተመስገነን ይኹን። ኣብዚ ከም ዘንበብናዮ፣ ክርስቶስ ኣብ ክንዳና መርገም ብምዃን ብምባል ዝተዛረቦ ቃል ኣሎ። መብዛሕቴና ዓርቢ ስቕለት ዘይፈልጥ ሰብ የለን ኢልና ኢና ንግምት። ዓርቢ ስቕለት ልበይ ተሰቐለት እናበለ ዝሰግድ፣ ብስግዳኑ ድማ ስርየት ሓጢኣት ዝረክብ፣ ክሰግድ ከሎ እውን እንዳቆጸረ፣ ክንድዚ ክንድዚ ኢሉ እንዳቆጸረ፣ እሱ ስለ ዝሰገደ እግዚኣብሔር ኣምላኽ ምሕረት ዝገብረሉ ኢሉ ዝሓስብ ህዝቢ ኢና ዘለና ማለት እዩ። ብኸምዚ ድዩ ስርየት ሓጢኣት ዝርከብ ንብል ድሓር ንርእዮ ኢና። ግን ጎይታ የሱስ ብዓርቢ ስቕለት ከም ዝሞተ ኩላህና ንፈልጥ ኢና። ዓርቢ ብኢድ ኣይሁድ ከም ዝተሰቕለ ንፈልጥ ኢና። ግን ንምንታይ እዩ ጎይታ የሱስ ክርስቶስ ሞይቱ? ዝሞተሉ ዕላማ እንታይ እዩ ዝብል እስኪ ንርአ። እወ፣ ጎይታና የሱስ ክርስቶስ ካብ መጀመርታ ጀሚሩ ገና ካብ ምጽናሱ ካብ ምውላዱ ንምንታይ ናብዚ ዓለም እዚ ከም ዝመጸ ይፈልጥ እዩ ብባዕሉ ማለት እዩ። ብ30 ዓመታት ክነብር ከሎ እዚ ምድሪ እዚ ንክሞት ከም ዝመጸ ይፈልጥ እዩ፣ ይናገር እውን ነይሩ እዩ ብባዕሉ ማለት እዩ። ክልተ ግዜ ሰለስተ ግዜ ብዛዕባ ሞቱ ብዛዕባ ትንሳኤኡ ንደቀ መዛሙርቱ ይናገር ነይሩ እዩ። ብጣዕሚ ዝገርም ግን ሓደ ግዜ ኣብ መወዳእታ ኣብዚ ሕማማት እዚ ንሓስቦ ንሕና፣ ጲላጦስ ክሓቶ ከሎ ዝመለሶ መልሲ ግን ብጣዕሚ ዝገርም መልሲ እዩ ዘሎ ማለት እዩ። ኣብ ዮሃንስ ወንጌል ምዕራፍ 18 ቁጽሪ 37፣ 38 ከምዚ ይብለና። ጎይታ የሱስ ክርስቶስ ንባዕሉ ንምንታይ ኢኻ መጺኻ ተንብሎ? ልክዕ ከምቲ ኸዚ ንኣይ ሓተትኻኒ፣ ጎይታ የሱስ ንምንታይ እዩ መጺኡ ክንብል ከለና፣ ልክሞት ካብ ንመጸ ካብ ንምልሶ ትኽክል እዩ። ግን ባዕሉ ክምልስ ከሎ እውን ዝሃቦ መልሲ እኒኦ። ጲላጦስ ድማ፣ "እምበኣርከስ ንስኻ ንጉስ ኢኻ?" በሎ። ኢየሱስ ድማ፣ "ኣነ ንጉስ ምዃነይ ንስኻ እኳ ትብል ኣለኻ። ኣነ ንሓቂ ክምስክር እየ ዝተወለድኩ፣ ምእንቲ እዚ እውን እየ ናብ ዓለም ዝመጻእኩ፣ ካብ ሓቂ ዝኾነ ኩሉ ኸዓ ቃለይ ይሰምዕ እዩ" ኢሉ መለሰሉ። ሕዚ ናብ ሞት ኣብ ዝተቐረበሉ ሰዓት እዩ፣ ናብ ፍርዲ ቀሪቡ ኣሎ። ኣብ ቅድሚ ጲላጦስ ቀሪቦም ኣለዉ ሊቃነ ካህናት፣ ጸሓፍቲ፣ ፈሪሳውያን፣ ብዙሓት ማለት እዩ ኮይኖም፣ "ስቕሎ፣ ስቕሎ" ተባሂሉ ኣሎ። ስለዚ ናብ መስቀል ኣብ ዝቐረበሉ ሰዓት፣ ልክሞት ኣብ ዝተደለወሉ ሰዓት እዩ ጎይታ የሱስ ክርስቶስ እዚ መልሲ እዚ ዝህብ ኣሎ ማለት እዩ። እዚ መልሲ እንታይ እዩ? ኣነ ንዚ እየ መጽየ፣ ንክሞት እየ መጽየ፣ ቤዛ ንክኾን እየ መጽየ፣ ኣብ መስቀል ንክሞት እየ መጽየ፣ ናይ እግዚኣብሔር ትእዛዝ፣ ናይ እግዚኣብሔር ፍትሒ ክቕበል እየ መጽየ፣ ነዚ እየ እውን ተወለድኩ ይብለና ማለት። ስለዚ ጎይታ የሱስ ክርስቶስ ንምንታይ እዩ መጽዩ ክንብል ከለና፣ ልክሞት እዩ መጽዩ። ብትንቢት እውን ኣቐዲሙ ኢሳይያስ ኣብ ምዕራፍ 53 ካብ 1 ክሳብ 12 ብጥቕሉሉ ኣቐሚጥዎ ኣሎ። ግን ድማ ብፍሉይ ንሪአን ግን ነጥብታት ኣለዋ። ኢየሱስ ንምንታይ እዩ መጽዩ ወይ ድማ ንምንታይ እዩ ሞይቱ? ንክሞት እዩ መጽዩ ኢልና ኢና። ንምንታይ እዩ ሞይቱ? ስለምንታይ እዩ ሞት ኣድልይዎ ጎይታ የሱስ ክርስቶስ ክንብል ከለና፣ ኢሳይያስ ምዕራፍ 53 ቁጽሪ 4 እታ ናይ መጀመርታ እንታይ ይብለና? ብሓቂ ንሱ ደዌና ተቐበለ፣ ደዌና ንክቕበል። ካልኣይ ሕማምና ተሸከመ፣ ሕማምና ንክሽከም። ንሕና ግና ብእግዚኣብሔር ከም ዝተወቅዐን ከም ዝተቐሰፈን ከም ዝተሳቐየን ቆጸርናዮ ይብለና። ንቆጽሮ ኣለና። ንምንታይ ቆጸርናዮ ምባሉ ኢሳያስ ማለት እዩ፣ ኣብ ክንዳና ስለ ዝኾነ እዩ። ብውሽጥና ወይ ከምቲ ሓደ ሓደ ሰባት ዝብልዎ ዝኾነ ሓጢኣት ከም ዝገበረ ባዕሉ ከም ዝተሰቐለ ዝቆጽሩ ሰባት እውን ክህልዉ ይኽእሉ እዮም። ግን ናትና ሕማም፣ ናትና ሸኽሚ ልክሽከም ከም ዝመጸ ይነግረና። ቁጽሪ 5 ቀጺሉ፣ ንሱ ግና ብሰንኪ ሓጢኣትና ቆሰለ። ስለ ሓጢኣትና ክቆስል እዩ ሞይቱ ኢየሱስ። ናትና ሓጢኣት እንታይ ክገብሮ? ከቑስሎ ማለት እዩ። ኣቑሲልዎ ኣብ መስቀል ድማ እንታይ ኮይኑ? ተሰቒሉ። ናትና ሓጢኣት ተሸኪሙ ማለት እዩ። ብሰንኪ በደልና እውን ደቐቐ ይብል። ናትና በደል እንታይ ገብሮ? ከድቅቆ እዩ ሞይቱ ኢየሱስ ክርስቶስ። ድሕሪኡ ምእንቲ ድሕነትና መቕጻዕቲ ናብኡ ወረደ። ንምንታይ እዩ ሞይቱ እንተኢልና፣ ምእንቲ ድሕነተይ ክንብል ይግበአና። ኢየሱስ ዝሞተሉ መዓልቲ ክንዝክር ከለና ወይ ሞቱ ክንሓስብ ከለና፣ ምእንቲ ድሕነተይ እዩ ሞይቱ። ኣነ ክድሕን እሱ እንታይ ኮይኑ ሞይቱ? ኣነ ክትንስእ እሱ ተቐቢሩ ክንብል እኒአና። ሓጢኣተይ ኩሉ ተሸኪሙ ኣብ መስቀል እንታይ ኮይኑ እዩ? ተሰቒሉ እዩ። መቕጻዕቲ ናብኡ ወረደ፣ ንሕና እውን ብቑስሉ ተፈወስና። ብቑስሉ ክንፍወስ ኢየሱስ እንታይ ኮይኑ? ሞይቱ። ቃል ብቃል እኳስ መጽሓፍ ቅዱስ ክንርኢ ከለና፣ ብዘይ ምብርራር እኳ ክንርኢ ከለና፣ ከምዚ ኢሉ ኣቐምጠልና። ንምንታይ ከም ዝሞተ ኢየሱስ ማለት እዩ። እተን ቁጽርታት ክንሪአን። ድሕሪ ቁጽሪ 6 እንታይ ይብል? ኩላትና ከም ዝተበታተና ኣባጊዕ ጠፋእና፣ ነፍሲ ወከፍ ነናብ መንገዱ ዘንበለ፣ እግዚኣብሔር ከዓ ንበደል ኩላትና ኣብ ልዕሊኡ ኣንበሮ። ናይ ኢየሱስ ሞት ዋና ዕላምኡ ናይ ዓለም ኩሉ ሓጢኣት ንምሽካም፣ ናይ ዓለም ኩሉ ሓጢኣት ኣብ ልዕሊ ንምንባር፣ እግዚኣብሔር ንወዱ እንታይ ገይሩ? ጨኪኑ ናብዛ ዓለም እንታይ ገይርዎ እዩ? ልኢኽዎ እዩ። ስለዚ ዝሞተሉ ምኽንያት ክንርኢ ከለና እዚ እዩ ማለት እዩ። ድሕሪ ቁጽሪ 11 ቁጽሪ 12 ድማ ከምዚ ይብለና፣ ኣብ ባዕሉ ኣብቲ መጽሓፍ እሱ ማለት እዩ። ድሕሪ ድኻም ነፍሱ ብርሃን ክርኢ ደስ እውን ክብሎ እዩ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ፣ ንሓጢኣቶም ድማ ባዕሉ ክጸውር እዩ። እዚ ትንቢት ይነግረና ኣሎ ኢሳያስ። ሓጢኣት ኩላትና ክጸውር እዩ ጎይታና ኢየሱስ ሞይቱ። ድሕሪ ሞቱ ድማ ናቱ ፍረ ክንኸውን ንሕና እዩ ኢየሱስ ክርስቶስ ሞይቱ። ብኣና ልክሕጎስ፣ ደቂ እግዚኣብሔር ልከፍሪ፣ ናይ እግዚኣብሔር መንግስቲ ዝወርሱ ወረስቲ እንታይ ይገብር? ልክማርኽ ማለት እዩ። ቁጽሪ 12፣ ስለዚ ንሱ ንብዙሓት ክወርስ እዩ፣ ምርኮ እውን ምስ ሓያላት ክካፈል እዩ። ነፍሱ ንሞት ኣሕሊፉ ሂቡ፣ ምስ በደለኛታት እውን ተቖጺሩ እዩ እሞ፣ ንሱ ሓጢኣት ብዙሓት ጾረ። ኣበይ? ኣብ መስቀል። መዓዝ? ኣብ ሞቱ። ክሞት ከሎ ኢየሱስ ክርስቶስ ናይ ኩሉ ሓጢኣት፣ ናይ ብዙሓት ሓጢኣት፣ ናይ ዓለም ሓጢኣት እንታይ ኮይኑ? ጸይሩ። ምእንቲ በደለኛታት እውን ማለደ እዩ። ሓጢኣቶም ይቕረ በለሎም ማለት ምምላድ ማለት እዩ። እሱ ሓጢኣት የብሉ፣ ሓጢኣት ኣይገበረይ። ግን ድማ ሓጢኣት ዝሰርሑ ኩሉ ኣብ ዓለም ብኡ ዝኣምኑ፣ ብፍላይ ድማ ናይ ኩሎም ሓጢኣት እንታይ ይግበረሎም? ብኢየሱስ ክርስቶስ ሞት ክስረየሎም ጎይታና ኢየሱስ ክርስቶስ ከም ዝሞተ ይነግረና ማለት እዩ። ካሊእ ኣብ ካልኣይ ቆሮንቶስ ምዕራፍ 5 ከምዚ ዝብል ቃል ኣሎ። ንምንታይ እዩ ሞይቱ ጎይታና ኢየሱስ ክርስቶስ እንድሕር ኢልና ኮይንና፣ በዛ ሓሳብ እዚኣ ሓሳበይ ከጠቓልል እየ ማለት እዩ። ኣብ ካልኣይ ቆሮንቶስ ምዕራፍ 5 ካብ ቁጽሪ 11 ጀሚሩ ክሳብ 15 ከምዚ ይብል። እምበኣር ንእግዚኣብሔር ምፍራሕ እንታይ ከም ዝኾነ ስለ እንፈልጥ ንኹሉ ሰብ ነረድእ ኣለና። ንሕና ንእግዚኣብሔር ግሁዳት ኢና፣ ንሕልናኹም እውን ግሁዳት ከም ዝኾነ ተስፋ ንገብር። ነቶም ብልቢ ዘሎ ዘይኮነ ብዝረአ ኣፍኣዊ ንዝምክሑ መልሲ ምሃብ ምእንቲ ክትኽእሉ ብኣና ክትምክሑ ምኽንያት ንህበኩም ኣለና እምበር፣ መሊስና ንባዕልትና ክንንእድ ኢልና ኣይኮናን። ንሕናስ ዕቡዳት እንተኾንና ንእግዚኣብሔር እዩ፣ ለባማት እንተኾይና ድማ ንዓኻትኩም እዩ ይብል። እዚ ዝኒኦ ሓሳብ ለንበኽዎ ውጽኢቱ እንታይ እዩ እንተኢልና ድማ ናይ ኢየሱስ ክርስቶስ ሞት እዩ። ብእግዚኣብሔር ክንምካሕ ዝገበረና ናይ ኢየሱስ ክርስቶስ ሞት እዩ። ስለ ዝሞተልና እዩ። ስለዚ ቁጽሪ 14 ጀሚሩ እንታይ ይብል? ሓደ ቤዛ ኩሉ ከም ዝሞተ፣ ኩላቶም ከዓ ተኻፈልቲ ሞቱ ከም ዝኾኑ ስለ ዝተረዳእና፣ ጎይታና ኢየሱስ ክርስቶስ ዝሞተልና ካሊእ ምኽንያት ድማ ናይ ኢየሱስ ክርስቶስ ሞት ተኻፈልቲ ክንኾን እዩ። ብሞቱ ምስ ሞቱ ክንካፈል፣ ብትንሳኤ ድማ ትንሳኤ ክንረክብ ምእንታን ማለት እዩ። ተኻፈልቲ ምእንቲ ክንኾን እዩ። ፍቕሪ ክርስቶስ ግዲ ይብለና እዩ እሞ፣ ምሰለ እቶም ብህይወት ዝነብሩ ነቲ ምእንታኣቶም ዝሞተን ዝተንስአን እምበር፣ ንርእሶም ምእንቲ ከይነብሩ ክርስቶስ ምእንቲ ኩላቶም ሞተ። እቲ ካሊእ ዋና ምኽንያት ድማ ንሕና ናይ እግዚኣብሔር ጽድቂ ኮይንና ኣብዚ ምድሪ እዚ ክንመላለስ፣ ሞትና ክወስዶ እዩ ሞይቱ ኢየሱስ ክርስቶስ። ሓጢኣትና ክስረየልና ኢየሱስ ክርስቶስ ሞይቱ። ስለዚ ሓጢኣትናን ሞትናን ምስ ወሰደልና፣ ኣብ መቓብር ምስኡ ሃም ተቐበርና ምስ ሓሰብና፣ ብትንሳኤኡ፣ ድሕሪ ትንሳኤ ለሎ ህይወት ድማ ምእንትኡ ጥራሕ ክንነብር ማለት እዩ። ምእንትኡ ጥራሕ ክንነብር ኢየሱስ ክርስቶስ ሞይቱ። ምእንቲ ኩላቶም ሞተ ኢልና ኣሎ። ካሊእ ሞተልና የለን። ናይ ኢየሱስ ክርስቶስ ሞት ዕላምኡ ኩላትና ብህይወት ክንነብር ከለና ብጎይታና ብኢየሱስ ክርስቶስ ኣሚንና ክንነብር እዩ ማለት እዩ። ክብሪ ንእግዚኣብሔር ይኹን። ብሓቂ እወ፣ ከምቲ ዝበልካዮ፣ ኢየሱስ ክርስቶስ ዝሞተሉ ዕላማ ንሕና ኣብ ቅድሚ ኣምላኽ ጻድቃን ክንከውን፣ ኣብ ቅድሚ እግዚኣብሔር ተቐባልነት ንኽህልወና ዝብል ሓሳብ ጽቡቕ ኣልዒልካ ኢኻ። እዚ ግን መጀመርታ ምስ እግዚኣብሔር እንታይ ዓይነት ኢና ኔርና ክንብል ከለና፣ ባእሲ ኢና ኔርና ምስ እግዚኣብሔር። ኣብ ሮሜ ምዕራፍ 5 ምንባብ ይከኣል እዩ። ምስ እግዚኣብሔር ብኸመይ ዓይነት ርክብ እዩ ነይሩና ዝብል ክነንብብ ከለና፣ ሮሜ ምዕራፍ 5 እንታይ እዩ ዝብል? ካብ ቁጽሪ 6 ገና ድኹማት ከሎና ዝብል ቃል ንረክብ ኢና። ካብኡ እንደገና እምበኣር ጸላእቱ ከለና ዝብል እውን ንረክብ ኢና። ካብኡ ኸዓ ኣብ ካሊእ ቦታ ድማ ደቂ ቁጥዓ ዝብል ኣብ ኤፌሶን ምዕራፍ 2 እውን ንረክብ ኢና። ስለዚ ምስ እግዚኣብሔር ጽልኢ ኢና ነይርና ማለት እዩ። ምስ እግዚኣብሔር ባእሲ ኢና ነይርና። ገና ጸላእቱ ከለና ስለ ዝብል ማለት እዩ። እግዚኣብሔር ተበዲሉ እዩ። ዝተበደለ እግዚኣብሔር ኢና ኣብዚ መጽሓፍ ቅዱስ ነንብብ ብኣዳም ማለት እዩ። እና እዚ ዝተበደለ እግዚኣብሔር ብኸምኡ ብጥርሑ ይቕረ ክብል ኣይክእልን። ዝተበደለ እግዚኣብሔር ኣብዚ ክንርኢ ከለና፣ ነዚ ዝተበደለ እግዚኣብሔር ድማ ጠጠው ኢሉ ኣነ ምስ ሰብ ከተዓርቆም ይኽእል እየ ዝብል ዝኽእል ዋላ ሓደ ኣካል የለን፣ ካብ ክርስቶስ የሱስ ወፃኢ ማለት እዩ። ስለዚ ዝተበደለ እግዚኣብሔር ስለ ዝኾነ ይቅርታ ክጥየቕ ዘለዎ ድማ እግዚኣብሔር እዩ። ንዘይተበደለ ኣካልስ ይቅርታ ክትገብር ኣይትኽእልን ኢኻ። ሓደ ሰብ ንዓኻ በዲልካስ ከይዱ መፂኡ ንዓኻ ይቅርታ ኢኻ ክብለካ ዘለዎ ማለት እዩ። ስለዚ እቲ ዝተበደለ እግዚኣብሔር ንሓደ ወዱ ንኢየሱስ ክርስቶስ ናባና ልኢኽዎ ይቅርታ ክገብረልና ማለት እዩ፣ ምሕረት ክገብረልና። ዝኾነ ይኹን ሓጢኣት ንመን እዩ ዝነክእ? ንእግዚኣብሔር እዩ ዝነክእ። ሓጢኣት ማለት ንእግዚኣብሔር ክብሪ ዘይምሃብ እዩ። ካብ እግዚኣብሔር ወፃኢ ምምልላስ እዩ ሓጢኣት ማለት እዩ። ስለዚ እዚ ብሓጢኣት ምኽንያት ዝረሓቕናዮ እግዚኣብሔር፣ ዳዊት እንታይ ድዩ ዝብል ኣብ መዝሙር 51 ቁጽሪ 4? ንዓኻ ንበይንኻ በደልኩ እዩ ዝብል። ዳዊት ንኦርያ ኣይቀተሎን ድዩ? ንቤርሳቤህ ኣይወሰዳን ድዩ? ኣይሓሰወን? ካሊእ ምትላላት ኣይገበረን? ገይሩ እኮ እዩ። ግን ቀጥታ ንመን እዩ ዝምልከት? ዝኾነ ይኹን ሓጢኣት ክብሪ ንእግዚኣብሔር ምጉዳል እዩ፣ ሓጢኣት ምስራሕ ማለት እዩ። ስለዚ ደቂ ሰባት ካብ እግዚኣብሔር ክብሪ ጎዲልና፣ ካብ እግዚኣብሔር ርሒቕና፣ ናይ እግዚኣብሔር ጸላእቲ ስለ ዝነበርና፣ ግድን ኢየሱስ ክርስቶስ ከተዓርቐና ምእንቲ ናብዛ ምድሪ እዚኣ መጺኡ። ጽድቂ በረኸት ንረክብ እውን ኣብኡ እዩ። ከምቲ ዓንቶ ዘንበብናዮ ኣብቲ ገላትያሲ፣ ነፍሲ ወከፍ ነቲ ኣብ ሕጊ ሙሴ ዘሎ ከየቋረጸ ዘይፍጽም ኩሉ ርጉም ይኹን ዝብል ጽሑፍ ስለ ዘሎ እዩ ዝብለና። ገላትያ ምዕራፍ 3 ቁጽሪ 10 ማለት እዩ። ስለዚ ማንም ሰብ ንሕጊ ፈጺሙ ኣብ ቅድሚ እግዚኣብሔር ክጸድቕ ዝኽእል ስለ ዘይነበረ፣ እቲ ሕጊ ድማ ግዝያዊ ሞግዚት ኮይኑ፣ ክሳብ ክርስቶስ ዝመጽእ ግዝያዊ ሞግዚት ኮይኑ ዝጸንሐ እምበር፣ ሕጊ ብምፍጻም ዝጸድቕ የለን እዩ ዝብለና ኣብዚ ማለት እዩ። ያው እንታይ እዩ? ርጉም ይኹን እዩ ዝብል። ነዚ ሕጊ እዚ ዘይፍጽም መርገም ኣለዎ እዩ ዝብለና። ኣብ ክንዳና ግን ክርስቶስ መርገም ኮነ ይብለና ኣብዚ ማለት እዩ። ሕጂ ግና ጻድቕ ብእምነት እዩ ህያው ኮይኑ ዝነብር ከም ዝብል፣ ኣብ ቅድሚ ኣምላኽ ሕጊ ብምፍጻም ዝጸድቕ ከም ዘየለ ርግጽ እዩ። ሕጊ ኣብ እምነት ዝተመስረተ ኣይኮነን። እኳ ደኣ እቲ ንሕጊ ብምልኣት ዝፍጽም ብኡ ህያው ኮይኑ ክነብር እዩ ዝብል ትእዛዝ ኣለዎ። ኣብ ዕንጨይቲ ዝተሰቕለ ርጉም ይኹን ዝብል ጽሑፍ ከም ዘሎ፣ ክርስቶስ ኣብ ክንዳና መርገም ብምዃን ካብ ሕጊ መርገም ኣድሓነና ይብል። ኣብ ሕጊ ውሽጢ መርገም እዩ ዘሎ። እንተፈጺምካዮ ብህይወት ትነብር ይብለካ እዩ። ግን ንሕጊ ምሉእ ብምሉእ ክፍጽም ዝኽእል የለን። ከምቲ ያዕቆብ ኣብ መልእኽቱ ብኹሉ ፈጺሙ ብሓንቲ ዝጋገ ንኹሉ ሕጊ ኣፍረሶ ከም ዝብል፣ ንኹሉ ሕጊ ብሓንቲ ዋላ ተተጋጊኻ ንኹሉ ሕጊ ኢኻ ተፍርሶ ዘለኻ። ምሉእ ብምሉእ ሕጊ ዝፈጸሞ ግን ክርስቶስ እዩ። ኣብዚ ግን ክርስቶስ ኣብ ክንዳና መርገም ብምዃን እዩ ዝብለና። ነዚ ኢና እኮ ካብ ክርስቶስ ወጻእ ካልኦት ክፍጽሙ ኣይኽእሉን ድሕነት። ዝሞተልና ምኽንያት ኣብ ክንዳና መርገም ኮይኑ እዩ። እሱ ዋላ ሓደ ከርግሞ ዝኽእል ዋላ ሓንቲ በደል የብሉን ንሱ። እንበለ ኣበሳ፣ ኣበሳ ዘይብሉ እዩ ንሱ። በደል ዋላ ሓንቲ ነገር የብሉን። ግን ኣብ ክንዳና ዝሞተሉ ምኽንያት ንዓና ጻድቃን ክገብረና እዩ። ኣብቲ ዓንቶ ዝረኣናዮ ናብ ሮሜ ክንምለስ ከለና እንታይ እዩ ዝብል? ኣብ ሮሜ ምዕራፍ 5፣ ገና ድኹማት ከለና ክርስቶስ በቲ ምዱብ ግዜ ምእንቲ ሓጥኣን ሞተ እዩ ዝብል። ስለዚ ኢየሱስ ምእንቲ ሓጥኣን እዩ ሞይቱ። ደቂ ሰብ ድማ ኣብ ቅድሚ ኣምላኽ ሓጢኣተኛታት ተባሂልና ኢና። ኩሎም ሓጢኦም ክብሪ ኣምላኽ ስኢኖም ይብለና እዩ ቃል ኣምላኽ። ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስልን። እንድዒ ኣብ ክንዲ እቲ ጽቡቕ ዝገብረሉ ክመውት ዝደፍርሲ ምናልባሽ ኣይምተሳእነን ይኸውን ይብለና። ግናኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ኣባና ዘላቶ ፍቕሪ በዚ የርኢ ኣሎ። ስለዚ ክርስቶስ ኣብ ክንዳና፣ ኣብ ክንዲ ንሕና ሓጥኣን እዩ ሞይቱ ይብል። እምበኣር ሕጂ ብደሙ ዝጸደቕና ካብ ኮና፣ ካብቲ ቁጥዕኡ ደኣ ብእኡ ክንደይ ኣዚና ዘይንጸድቕ ይብል። ካብኡ ጸላእቲ ከለና ምስ ኣምላኽ ብሞት ወዱ ተዓረቕና። ኢየሱስ ዝሞተሉ ምኽንያት ንዓና ምስ እግዚኣብሔር ከተዓርቕ እዩ። ኣብ መንጎ እግዚኣብሔርን ሰብን ከተዓርቕ ዝኽእል ካብ የሱስ ወጻኢ ዋላ ሓደ የለን። ኣብ መንጎና ጸላእቱ ከለና፣ ንሕና ጻድቃን ከለና ኣይኮነን እኮ ዝብል ዘሎ። ምዝማር ምስ ጀመርና ኣይኮነን ዝብል ዘሎ። ስግዳን ምስ ጀመርና፣ ስለ ዝሰገድና ኣይኮነን ዝብል ዘሎ። ገና ጸላእቱ ከለና ምስ ኣምላኽ ብሞት ወዱ ተዓረቕና እዩ ዝብል። ካሊእ ዋላ ሓደ ከተዓርቐና ኣይክእልን እዩ ዝብለና ዘሎ። ስለዚ ኢየሱስ ዝሞተሉ ምኽንያት ንሕና ምስ እግዚኣብሔር ምትዕራቕ እዩ ዝብል እዩ። ኣብዚ ተወሳኺ ተሃሊካ ገሊጽካ፣ ካብኡ ፍርዲ እግዚኣብሔርን ፍቕሪ እግዚኣብሔርን ተገሊጹ እዩ ኣብ ሞት የሱስ ማለት እዩ። ንሱ ከመይ እዩ ተገሊጹ ዝብል እስኪ ንርአ። እግዚኣብሔር ይመስገን። ብሓቂ ጎይታና ኢየሱስ ክርስቶስ ብዝገርም እዩ። እቲ መርገም ኮነ ጥራሕ ከይኮነ ዝብለና ብጣዕሚ ተወሳኺ ኣብ ካልኣይ ቆሮንቶስ ዘሎ ሓጢኣት እውን እዩ ኮነ ይብለና። ሓጢኣት እውን ኮነ ይብለና። ኣብ ምዕራፍ 5 ማለት እዩ። ካልኣይ ቆሮንቶስ ምዕራፍ 5 ክንርኢ ከለና ቁጽሪ 21፣ ንሕና ብክርስቶስ ተኻፈልቲ ጽድቂ እግዚኣብሔር ምእንቲ ክንኸውን ነቲ ሓጢኣት ዘይብሉ ንዕኡ ሓጢኣት ገበሮ ይብል። ሕዚ ጎይታና ኢየሱስ ክርስቶስ ሓጢኣት፣ መርገም ዝበሃሉ ነገራት ኣይፈልጦም እዩ። ብባህሪኡ ኣይፋለጥ እዩ ምስኡ። መርገም ዝበሃል ብባህሪ የብሉ፣ ሓጢኣት ዝበሃል ኣይፈልጥ እዩ። ግን ናትና መርገም ወሲዱ ከም መርገም ተሰቒሉ፣ ኣብ ዕንጨይቲ ዝተሰቐለ፣ ዝተረገመ ኮይኑ ተሰቒሉ ኢየሱስ ክርስቶስ። ሓጢኣት ዝበሃል ፈጺሙ ዘይፈልጦ፣ ኣብ ኣፉ እኳ ተንኮል ዘይተረኸቦ፣ ሓሶት እኳ ዘይተረኸቦ በጊዕ እግዚኣብሔር ተባሂሉ ዝቐረበ ጎይታና ኢየሱስ ሓጢኣት ኮይኑ ኣብ መስቀል ተሰቒሉ። ሓጢኣት ንምቕጻዕ ማለት እዩ፣ መርገም ንምቕጻዕ ማለት እዩ። ካባና መርገም ንምልዓል፣ ካባና ሓጢኣት ንምልዓል እዩ። እዚ ኩሉ ንምንታይ እዩ ኮይኑ ተይልና ግን እግዚኣብሔር ኣብ ልዕሊ ወዱ ዝገበሮ ፍርዲ እዩ። ኣብ ልዕሊ ወዱ ዝገበሮ ፍርዲ እንታይ እንታይ የምጽእልና? ፍትሕን ፍቕርን የምጽእልና። እግዚኣብሔር ንዓና ዘለዎ ፍቕሪ ብጣዕሚ ዝጠለቐ ፍቕሪ እዩ ዘለዎ። ግን እንታይ ኣለና? ሓጢኣት ኣለና፣ መርገም ኣለና። ስለዚ ንሓጢኣት ንመርገም ድማ ክፈርድ ኣለዎ እግዚኣብሔር። ስለዚ እዚ ፍትሒ እዚ ከቕምጥ ኣለዎ። ስለዚ ንወዱ ሓጢኣት፣ ንወዱ መርገም፣ ንወዱ ኣብ መስቀል ተሰቐለ ርጉም ኮይኑ ንክስቀል ምውሳኑ እግዚኣብሔር እዩ ናብ ፍትሒ ከእትየና ዝኽእል ማለት እዩ። ኣብ ሮሜ ምዕራፍ 8 ከምዚ ዝብል ቃል ኣሎ። ምዕራፍ 8 ካብ ቁጽሪ 31 ጀሚሩ ከምዚ ይብለና ክሳብ 34። እምበኣር ብዛዕባ እዚ ነገር እዚ እንታይ ክንብል ኢና? እግዚኣብሔር ምሳና ካብ ኾነኸ መን እዩ ዝቃወመና ይብል። እግዚኣብሔር ምሳና ክኾነሉ ዝኸኣለ ምስጢር ግን እንታይ እዩ ኢና ክንፍትሽ ዝግበአና ማለት እዩ። እግዚኣብሔር ምሳና ዝቃወመና ኣካል የለ፣ እግዚኣብሔር ምሳና እንተኾይኑ። ግን ልከይቃወመና ወይ ተቃዋሚ ልከይህልየና ዝገበረ ግን መን እዩ? ንወዱ እኳ ምእንቲ ኩላትና ኣሕሊፉ ሃበ እምበር ዘየናሕሰየሉስ ከመይ ደኣ ምስኡ ኩሉ ብልግሲ ዘይህበና ይብል። ንወዱ ንኢየሱስ ክርስቶስ ነቲ ንጹህ፣ ነቲ ቅዱስ ወዱ፣ ነቲ ጻድቕ ወዱ ኣሕሊፉ ሂቡ እዩ። ኣየናሕሰየን እግዚኣብሔር። ንምንታይ? ፍርዲ ክፍረድ ኣለዎ። ሓጢኣት ክቕጻዕ ኣለዎ። መርገም ክቕጻዕ ኣለዎ። ደቂ እግዚኣብሔር ካብ ዝበሃሉ ካብ መንነቶም ሓጢኣት ዝበሃል ክህልዎም የብሉ። ጻድቃን፣ ቅዱሳን፣ ብሩኻን ክኾኑ ኣለዎም ማለት እዩ። ክንኾነ ይግበአና። ስለዚ ነቲ ኣብ ልዕለና ዝነበረ መርገምን ሓጢኣትን ንምጥፋእ ንወዱ እንታይ ገይርዎ እዩ? ፈሪድሉ እዩ። ኣየናሕሰየሉን። ፍጹም ምንሕሳይ ዝበሃል ነገር ኣይገበረ። ዓንቶ እውን ኣንብብና ነርና፣ ናብዞም ኢሳያስ ምዕራፍ 53 ኣንብብና ነርና። እግዚኣብሔር ኣብ ልዕሊኡ ክኾን እዩ ፈሪድሉ። ኣብ ልዕሊ ወዱ ማለት እዩ። ሓጢኣትና ኩሉስ ኣብ ልዕሊ ኣንበሮ የለና ኣለኮ። ንክደቅቕ ፍቐደሉ ይብል እግዚኣብሔር። ክደቅቕ፣ ብሓጢኣት ክደቅቕ፣ ብቑስሉ ክንፍወስ እግዚኣብሔር እንታይ ገይሩ እዩ? ፈጺሙ ፈሪዱ እዩ ማለት እዩ። ንምንታይ እዩ ሃሙ ኮይኑ እንተልና፣ ዓንቶ ኣብ ሮሜ ምዕራፍ 5 ተንብቦ ነርካ ኢኻ። ካብ ቁጽሪ 8 ጀሚሩ ማለት እዩ። ጸላእቱ ከለና ይብል። ወይ ድማ ንእግዚኣብሔር ጸላእቱ ኢና ነርና ንሕና። ስለዚ ብደም ወዱ ክዓርቀና ኣብ ልዕሊ ወዱ እንታይ ገይሩ? ፍርዲ ሂቡ። ስለዚ ፍትሒ ኣቐሚጡ፣ ሓጢኣት መርገም ክቕጻዕ ኣለዎ፣ ክጎድ ኣለዎ፣ ወይ ድማ ካብ ሰይጣን ክብጀወና ዝግብኦ ኣካል ጎይታና የሱስ ክርስቶስ ክቕመጥ ኣለዎ ማለት እዩ። መንጢሉ ለውፀና ካብ ጸልማት። ስለዚ ወዱ ኢየሱስ ክርስቶስ እዚ ፍርዲ እዚ እንታይ ገይሩሉ እዩ? ፈሪድሉ እዩ ማለት እዩ። ንኢየሱስ ክርስቶስ እንታይ ገይሩ? ፍርዲ ፈሪዱ። ለኣና ኣፍቂርና እግዚኣብሔር። ፍትሒ ኣብ መንጎና እንታይ ኮይኑ? ተፈጺሙ። ፍትሒ ተቐሚጡ ማለት እዩ። ኣብ ቀዳማይ ጴጥሮስ እውን ምዕራፍ 2 ካብ 21 ክሳብ 25፣ ቀዳማይ ጴጥሮስ ምዕራፍ 2 ከንብቦ ብጣዕሚ ዝገርም እዩ። ጎይታና የሱስ ክርስቶስ ፍጹም ዓይነት ሓንቲ ሓጢኣት ዝበሃል ከም ዘይገበረ ይነግረና፣ ልምስክረልና። ሓንቲ ሓጢኣት ዝበሃል ከም ዘይብሉ ማለት እዩ። ምዕራፍ 2 ቁጽሪ 21፣ ንስኻትኩም እውን ነዚ ኢኹም ዝተጸዋዕኩምዎ፣ ክርስቶስ ድማ ኣሰሩ ምእንቲ ክትስዕቡ ኢሉ ምእንታኻትኩም መከራ ተቐበለ፣ ኣርኣያ እውን ሓደገልኩም ስለ ንሱ ሓጢኣት ኣይገበረን፣ ሓሰት እውን ኣብ ኣፉ ኣይተረኽበን። ምስ ጸረፍዎ መሊሱ ኣይጸረፈን፣ መከራ እንተጽንዕሉ እውን ነቲ ብቕንዕና ዝፈርድ እግዚኣብሔር ደኣ ነገሩ ኣሕሊፉ ሃበ እምበር ኣየፈራርሐን። ንሓጢኣት ሞይትና ንጽድቂ ምእንቲ ክንነብር ንሱ ባዕሉ ንሓጢኣትና በቲ ኣብ መስቀል ዝተሰቕለ ሰብነቱ ጾሮ። ስሙ ብሩክ ይኹን። ብቑስሉ ኢኹም ዝሓወኹም ይብለና። ብቑስሉ ኢኹም ዝሓወኹም። ስለዚ እግዚኣብሔር ልወዱ ክፈርድ ከሎ ለኣና እንታይ ገይርና እዩ? ኣፍቂርና እዩ። ፍቕሪ ፍርዲ ክልቲኡ ፍትሒ መፂኡ። ኣብ መንጎ ፍትሒ ኮይኑ ማለት እዩ። ከምቲ ዓንተ ነበርካ እግዚኣብሔር ስኢሉ ክተዓረቕ ይኽእል እዩ ምሳና። ይቅርታ ክበሃል ኣለዎ። ይቅርታ ለብል ግን መስዋእቲ ክኸፍል ዝኽእል ኣካል ግን መተዓረቂ ክኾን ዝኽእል ግን ኣካል መፂኡ። መን መፂኡ? ኢየሱስ ክርስቶስ መፂኡ። ስለዚ ፍትሒ፣ ፍርዲ ኩሉ እንታይ ኮይኑ? ብኡ ተኸናዊኑ ማለት እዩ። እግዚኣብሔር ዝተመስገነ ይኹን። ንምንታይ እዚ ኮይኑ ልብል ግን ሓንቲ ጥቕሲ ኣንቢበ ክውድእ ማለት እዩ። ኣብ ኢሳያስ ምዕራፍ 59 ካብ 1 ክሳብ 21 እዩ፣ ግን ኣነ ቁጽሪ 15፣ 16 ክሳብ 17 ዘለዋ ጥራሕ እየ ከንብብ። ኢሳያስ 59 ካብ 1 ክሳብ 21 እዩ ዘሎ ማለት እዩ። እግዚኣብሔር ስኢኑ እዩ ኣብ ምድሪ። እንታይ እዩ ስኢኑ? ቤዛ ክኾን ዝኽእል፣ ክማልድ ዝኽእል፣ ከተዓርቕ ዝኽእል እዩ ስኢኑ። ስለዚ ሕልፍ ሕልፍ ኢና ክንርኢ ከለና እኳስ ቁጽሪ 9 እንታይ ይብል? ፍትሒ ካባና ረሓቐ ይብል። ኢሳያስ 59፣ ፍትሒ ካባና ረሓቐ፣ ጽድቂ ኣይረኸብናን፣ ብርሃን ብተስፋ ንጽበ፣ ጸልማት ኮይኑ ድሙቕ ብርሃን ንጽበ ኣለና ይብል ኢሳያስ ብትንቢት ማለት እዩ። ብጸልማት ኢና ንመላለስ፣ ከም ዕዉራት ንመንድቕ ሃሰስ ንብል ኣለና ኢሉ። ዓይኒ ከም ዘይብሎም፣ ቀትሪ ተሎስ ደርገፍገፍ ንብል፣ ጽድግድግ ንብል ይብል። ተስፋ ክመጽእ ከሎ፣ ክናገር ከሎ፣ ደሓር ክርኢ፣ በደልና ኣብ ቅድሜኻ ብዙሕ እዩ እሞ፣ ሓጢኣትና ድማ ይምስክረልና ኣሎ ይብል። ሕዚ ነዚ ሓጢኣት እዚ፣ ነዚ በደል እዚ መን ይውሰዶ? ሓላፍነት መን ይውሰድ? ኩላትና በዲልና ኢሉ ኣሎ። ኢሳያስ ባዕሉ ሓዊሱ፣ ናይ እግዚኣብሔር ነቢይ፣ ናይ እግዚኣብሔር ጻድቕ ዝበሃል ኢሳያስ፣ ዝሓሸ ዳሕና ዝበሃሉ ሰባት እዮም እዚኣቶም። ግን በደልና፣ ሓጢኣትና እናበለ ይኸድ ማለት እዩ። ካብ እግዚኣብሔር ከዳዕና፣ ከሓድናዮ፣ ንኣምላኽና ከይንስዕቦ ድማ ንድሕሪት በልና፣ ግፍዒ፣ ዓመጽ ተዛረብና፣ ዘረባ ሓሰት ጠኒስና ካብ ልብና ኣውጻእናዮ። ስለዚ ፍትሒ ንድሕሪት ተመለሰ፣ ጽድቂ ኸዓ ኣብ ርሑቕ ቆመ፣ ሓቂ ኣብ ኣደባባይ ወዲቑ እዩ እሞ፣ ቅንዕና እውን ክኣቱ ኣይከኣለን ይብል። ሓቂ ተስኣነ፣ እቲ ካብ ክፍኣት ዝረሓቐ ሰብ ድማ ርእሱ ንዘመተ የቃልዕ። እግዚኣብሔር ነዚ ረኣየ፣ ቅንዕና ስለ ዘየለ ኸዓ ሓዘነ ይብለና። እግዚኣብሔር ሓዚኑ እዩ፣ ብሓጢኣትና ብበደልና ሓዚኑ እዩ። ንሓጢኣትና በደልና ዝቐጽዕ ኣካል ግን የድልየና ኣሎ። ስለዚ ቁጽሪ 16 ብትንቢት ከምዚ ዓይነት ተስፋ ይህበና ኢሳያስ ማለት እዩ። ሓደ ሰብ እኳ ከም ዘየለ ረኣየ፣ ሓደ እኳ ዝማልድ ስለ ዝተስኣነ ተገረመ ይብል። ልማልድ ተሲኑ፣ ስለ ዓለም ዝጽሊ፣ ስለ ዓለም ልማልድ ቤዛ ክኾን ዝኽእል ኣካል የለይ። እሞ እንታይ ደኣ መጺኡ ተኢልና፣ ስለዚ ቅልጽሙ ድሕነት ኣምጸሉ ይብል። ናይ እግዚኣብሔር ቅልጽም ለኣኸልና ሓቀ ይብሉ ነይሮም፣ እሱ ኢየሱስ ክርስቶስ እዩ። ስለዚ ቅልጽሙ ድሕነት ኣምጸሉ ምሰለ፣ ናይ ባዕሉ ጽድቂ ድማ ሓገዞ። ናይ ባዕሉ ጽድቂ ካብ ማንም ከይተለቅሐ ማለት እዩ። ፍጹም ሰብ ካብ ዝጽነስ ጀሚሩ ክሳብ ዝመውት ቤዛ ኮይኑ ማለት እዩ። ኢየሱስ ክርስቶስ ፍጹም ኣብ ኣፉ፣ ኣብ ሓሳቡ፣ ኣብ ተግባሩ ሓንቲ እንከን ዘይተረኸቦ ጻድቕ ስለ ዝኾነ ብናይ ባዕሉ ጽድቂ፣ ናይ እግዚኣብሔር ጽድቂ እንታይ ኮይኑ ገሊጹ ኣብ ምድሪ ማለት እዩ። ጽድቂ እግዚኣብሔር ብኢየሱስ ክርስቶስ ምስ ተገለጸ ኣብ መስቀል ተሰቒሉ፣ ንጽድቂ ከም ድርዒ ገይሩ ተኸደኖ፣ ንምድሓን ድማ ከም ቁራዕ ርእሱ ኣብ ርእሱ ደፍኦ ይብለና ማለት እዩ። ክዳን ምድሓን፣ ክዳን ሕነ ምፍዳይ ተወንዘፈ ላለ ይቕጽል። እዚ ዝገበረ መን እዩ? ጎይታና ኢየሱስ ክርስቶስ። እግዚኣብሔር ዝተመስገነ ይኹን። ስለዚ ፍትሒ ተረጋጊጹ እዩ። መን መስዋዕቲ ብምዃን? ኢየሱስ ክርስቶስ ፍጹም ጻድቕ ዝኾነ ወዱ፣ ብሕታዊ ሓደ ዝኾነ ወዱ ኢየሱስ ክርስቶስ ቤዛ ብምግባር ንዓና ድማ ካብ ጸልማት ነጻ ኣውጺኡና እዩ ማለት እዩ እግዚኣብሔር። ክብሪ ንእግዚኣብሔር ይኹን። ሕጂ ብዙሕ ግዜ ዘይነስተውዕሎ ኣብ መንጎ ሰብን እግዚኣብሔርን ዝነበረ ግርጭትሲ ከም ተራ ግርጭት እዩ ዝመስለና። ከምዚ ኲናት እንዳሃለወ ግርጭት ገለ ተባሂሉ ዝጽዋዕ ዓይነት ኣብ መንጎ እግዚኣብሔርን ኣብ መንጎ ሰብን ዝነበረ ተራ ባእሲ ወይ ድማ ተራ ግርጭት ኣይኮነን። ከምቲ ሃዋርያ ቅዱስ ጳውሎስ ዝነገረና ገና ጸላእቱ ከለና እዩ ዝብለና። ውጽኢት ሓጢኣት፣ ሓጢኣት ናይ ባዕሉ ውጽኢት ኣለዎ። ውጽኢት ሓጢኣት ሞት እዩ። ናይ ሓጢኣት ደሞዝ ሞት እዩ። ካብ እግዚኣብሔር ዝተፈለና ኢና። ሞይትና ኢና ብመንፈስና ማለት እዩ። ስለዚ ውጽኢቱ ድማ እንታይ እዩ ተልና ቁጥዓ ኣምላኽ እዩ፣ ፍርዲ እግዚኣብሔር እዩ። እግዚኣብሔር ጻድቕ እዩ። ባህሪ እግዚኣብሔር ጽድቂ እዩ ኢና ንብል። ስለዚ እግዚኣብሔር ንዓና እዚ ናይ ሞት ሞት ትመውት ኢኻ ኢሉ ዝፈረዶ ፍርዲ እንድሕር ብትኽክል ተዘይፈሪዱ ምስ ባህሪ እግዚኣብሔር እዩ ዝጋጨ ማለት እዩ። ስለዚ ቀንዲ ከምኡ ዘይኮነሉ ካብ የሱስ ክርስቶስ መስዋዕት እንተዘይኸውን ብኻሊእ መገዲ ክንድሕን ዘይንኽእለሉ ዝነበርና ምኽንያት ካብ ክርስቶስ ወፃእ እዚ ነገር ከማልእ ዝኽእል ኣካል ስለ ዘይነበረ እዩ ማለት እዩ። ስለዚ እቲ ክርስቶስ ዝኸፈሎ ዋጋ ኣብ ልዕሌና እንታይ እዩ ዝብል ኢሳያስ 53፣ ናይ ኩላህና በደል ኣብ ልዕሊኡ ጸዓኖ እዩ ዝብል እምበር ንሰይጣን ዝተኸፈለ ዋጋ ኣይኮነን። ብዛዕባ ፔናል ሰብስቲቱሽን ንሰይጣን ዝተኸፈለ ዋጋ እዩ ዝብሉ ኣለዉ። ምስ ሰይጣን ዶ ኮይንና ንሕና ተባኢስና ነርና? ምስ እግዚኣብሔር እኮ ኢና ተባኢስና ነርና። እግዚኣብሔር ኣብ ልዕሌና ፈሪዱ ማለት እዩ። ስለዚ እግዚኣብሔር ጻድቕ እዩ፣ እግዚኣብሔር ፍትሒ እዩ፣ ድማ ፍቕሪ እዩ ክንብል ከለና ፍርዱ ገዲፉ ፍቕሪ ዝበሃል የለን፣ ፍቕሪ ገዲፉ እውን ፍርዲ ዝበሃል የለን። እዚኦም ክልቲኦም ነገራት እዩ ኣብ ስቕለት ጎይታና የሱስ ክርስቶስ ንምልከት ማለት እዩ። እና ኣብ ናሃትና ቦታ ክርስቶስ ገይርዎ፣ ንሕና ድማ ኣብ ናይ ክርስቶስ ቦታ ኮይንና ማለት እዩ። ኣብ ክርስቶስ ጽድቂ እዩ ዘሎ፣ እቲ ጽድቂ ንሱ ንዓና ተዋሂብና። እና ኣብ ስቕለት ክርስቶስ ወይ ድማ ኣብ ሞቱ እንታይ ኢና ንምልከት ተይልና፣ ፍቕርን ፍርድን እግዚኣብሔር ክልቲኡ ማለት እዩ። እቲ ፍርዲ፣ እቲ ኣብ ልዕለና ዝወርድ ዝነበረ ፍርዲ ኣብ ክርስቶስ ኮይኑ፣ እቲ ጽድቂ ድማ እቲ ናይ ክርስቶስ ጽድቂ ንዓና ተዋሂብና። ብኸምዚ መገዲ እዩ እግዚኣብሔር ንዓና ጽድቂ ሂብና። ከምቲ ዓንተዎ ዝበልካዮ ንሓደ ወዲ እኳስ ኣየናሕሰየሉን እዩ ዝብል። ክሳብ ክንድዚ ክርስቶስ ንዓና ዋጋ ከም ዝኸፈለልና ኢና ኣብዚ ንርኢና። ናይ ጽድቂ መበገሲ ወይ ድማ ናይ ጽድቅና በዓል ዋና መን እዩ ተይልና ኢየሱስ ክርስቶስ እዩ። መጽሓፍ ቅዱስ ካብ ክርስቶስ ኢየሱስ ወጻእ ካሊእ ድሕንነት ኣሎ ኢሉ ኣየቕርበልናን እዩ። እስኪ ብዛዕባ ክርስቶስ መከራ እኳ ቅዱስ ጴጥሮስ ዝተዛረቦ ንመልከት። ቀዳመይቲ መልእኽቲ ጴጥሮስ ምዕራፍ 1 ቁጽሪ 10 ከምዚ ይብል። ምዕራፍ 1 ቁጽሪ 10፣ እቶም ብዛዕባ እቲ ንኣኻትኩም ዝተመደበ ጸጋ ዝተነበዩ ነቢያት ብዛዕባ እዚ ምድሓን እዚ ብዓብዪ ጥንቃቐ መርመሩ። እቲ ኣብኣቶም ሓዲሩ ብዛዕባ ስቓይ ክርስቶስ፣ ብዛዕባ እቲ ዝስዕብ ክብሩን ዝንበ ዝነበረ መንፈስ ክርስቶስን ብዛዕባ ኣየናይ ሰብን ኣየናይ ግዜን የመልክት ከም ዝነበረ ይምርምሩ ነበሩ። ኣነ ዝደለኽዎ ቃል እቲ ኣብኣቶም ሓዲሩ ብዛዕባ ስቓይ ክርስቶስ እዩ ዝብለና። ዝኾነ ይኹን ሰብ ብዛዕባ ስቓይ ክርስቶስ ምፍላጥ ዘይኮነስ ምእማን የድልዮ እዩ። ዓርቢ ስቕለት ክንብል ከለናሲ፣ እወ ክርስቶስ ብኢንፎርሜሽን ደረጃ ኩሉ ሰብ ይፈልጥ እዩ። ክርስቶስ ተሳቕዩ ገለ ዝብል፣ ግን እቲ ዝኸፈለሉ ዋጋ ንዕኡ ምዃኑ ክፈልጥ ኣለዎ። ኣብዚ ስቓይ እዚ ሓድሽ ፍጥረት ምዃን ኣሎ። ኣብዚ ስቓይ እዚ ጽድቂ ኣሎ። ኣብዚ ስቓይ እዚ ካብ ምብስባስ ምድሓን ኣሎ። ብክርስቶስ መከራ ኢና ንሕና ጸዲቕና፣ ብሞቱን ብትንሳኤኡን ማለት እዩ። እና ናይ ማንም ሰብ መከራ ክብሪ ኣምጺኡ ኣይፈልጥን እዩ። ናይ ክርስቶስ የሱስ መከራ ጥራሕ እዩ ክብሪ ዘምጸአ። መከራ ሰብ መከራ ይበጽሖ እሞ እቲ መከራ ንሱ ንዓኻ ክብሪ ከምጸልካ ኣይክእልን እዩ። ጽድቂ ዘምጸአ ግን ኣብዚ ቅዱስ ጴጥሮስ ከም ዝነግረና ናይ ክርስቶስ እዩ ማለት እዩ። እና ክርስቶስ ንዓና ዝኸፈሎ መከራ ቀሊል ኣይኮነን። ገና ካብታ ምሸት ሓሙስ ጀሚሩ ኣብ ቅድመ ኣቢኡ ብዓብዪ ገዓርን ብዓብዪ ብኽያትን ክሳብ ደም ዘንብዖ ዝብለና እሱ እዩ ዝነግረና። ጎይታ የሱስ ዋላ እንታይ ድዩ ዝብል ኣብ ሉቃስ ምዕራፍ 22:39 ፈርሐ እኮ እዩ ዝብል። ቅድሚ ሕጂ ዋላ ማዕበል ክብገስ ከሎ ዘይፈርሐ የሱስ፣ ማዕበል የፍርሐና ኢሎም ክዳናገጹ ከለዉ ዘይፈርሐ ኢየሱስ፣ ሕጂ ግን ፈሪሑ እዩ ዝብለና። እንታይ እዩ ዘፍርሖ ዘሎ? ናይ ኩላህና በደል ኣብ ልዕሊኡ እዩ ክጸዓን። እሱ ጻድቕ እዩ፣ ኣበሳ ኣይፈልጥን ክርስቶስ። ኣይኮነን ብተግባሩ ብቓሉ ብሓሳቡ እኳስ ዋላ ሓደ በደል ዘይነበሮ እዩ ማለት እዩ። ስለዚ እዚ ኩሉ ስለ ዝስከም ክርስቶስ እዩ ኣብኡ ፈሪሑ ዝብለና። እና ክርስቶስ ዝኸፈሎ መከራ ክንዝክር፣ ስቓይ ክርስቶስ እዩ ዝብለና። መንፈስ ኣምላኽ እዚ ከሰኻኽረና እዩ ዝነግረና ማለት እዩ። እና ፈቒዱ እዩ ገዛእ ርእሱ ክርስቶስ ሂቡ። ነቶም ፈተውቱ ክሳብ ምፍቃር፣ ክሳብ ገዛእ ርእሱ ምሃብሲ፣ ንዓለም ክንድዚ ካብዚ ዝበልጽ ፍቕሪ የለን እዩ ዝብለና ቃል ኣምላኽ ምሽ። ስለዚ ክርስቶስ ኣብ ክንዳና እዩ ተተፊኡሉ። ኣብ ማቴዎስ 26:66 ክነንብብ ከለናሲ፣ ንድሕሪት ንክርስቶስ ኣሲሮምስ፣ ዓይኑ እውን ብጨርቂ ገይሮም ሸፊኖምስ፣ ንጉስ መን እዩ ወቒዕካ እንዳበሉ እንቱፍ ይብልሉ ነይሮም። እንትፍታፍ እኮ ናይ መጨረሻ ኣይኮነን ዶ ናብ ገጽና ቱፍ ክብለልና ሰብ፣ ሕልፍ ክብል ከሎ ብመገዲ ቱፍ ኢልናስ ክንደይ እዩ ዝስማዓና? እዚ ኩሉ ግን ንመን እዩ ተይልና ንዓና እዩ። እዚ ኩሉ ላግጺ መከራ ክርስቶስ፣ ኣይኮነን ሰብ ቱፍ ኢልልናሲ፣ ዝኾነ ቃል ተዛሪብናስ ንምልስ ኢና ሙሽ? ካብ መስቀል ናይ ምውራድ ብቕዓት ክርስቶስ ነይርዎ፣ ዓቕሚ ነይርዎ። ግን ንሕና ክንድሕን ኣይምኽኣልናን ነይርና። እዚ ኩሉ ስቓይ መከራ ኢሉ ቅዱስ ጴጥሮስ ዝነግረና ዘሎ ነዚ እዩ። እና እዚ ኩሉ ክርስቶስ ዋጋ ዝኸፈለልና ንዓይና፣ ክርስቶስ ዝሞተሉ ምኽንያት ንሕና ብበደልና ብኣበሳና ምዉታት ስለ ዝነበርና ንዓና ንኸጽድቕ እዩ። ንስኻትኩም ብበደልኩምን ብሓጢኣትኩምን ምዉታት ነበርኩም ተባሂሉ ከም ዝተጻሕፈ። ሕጂ ምዉታት ካብዚ ዝሞተ ህይወት ከውፀእ፣ ናይ ትማሊ ታሪኽና ምዉታት ስለ ዝነበረ፣ ኣብ ክንዲ እዚ ንክኾን እዩ ክርስቶስ ንዓና በጃ ኮይኑልና። እና ናይ ክርስቶስ ሞት ፍቕርን ፍርድን ናይ እግዚኣብሔር ዝተረኣየሉ እዩ። ስለዚ ክርስቶስ ንዓና ብዙሕ ነገር እዩ ኮይኑልና፣ ብዙሕ ዋጋ እዩ ከፊሉልና። ካብቲ ምዉትነት ካብኡ ድማ ናብ ህያውነት ዝቐየረና ብናይ ክርስቶስ መከራ እዩ። ተወሳኺ ሓሳብ ተሃሊካ ንርአ እሞ ክንውድእ። ምናልባት ቅድም ክብል ለልዕልካዮ ሓደ ሓሳብ ነይሩ። ኣብዚ ዘመን እዚ ኮይና ንሕና እውን ክርስቶስ ኢየሱስ ምስቃሉ ክርድአና ይግብኦ፣ ብዝግባእ ክርድአና ይግብኦ ምስ ዝብል ማለት እዩ። ስቕ ኢሉ ተሰቒሉ፣ ሞይቱ፣ ከምዚ ሓደ ሓደ ግዜ ከምዚ ነበረ ነበረ ነገር ይመስል፣ ወይ ከምዚ ኣብ ፊልም ሪኦሞ ጥራሕ ዝሓልፍ ነገር ይመስሎም ብዙሓት ሰባት። ፊልም፣ በብዓመቱ ፊልም ዝርኢ ሰብ ብዙሕ እዩ። ጂሰስ ፊልም ተባሂሉ እና ስቕለት ዝረአ ማለት እዩ። ግን በቃ ሽዑ ገለገሊኡ ይበኪ፣ በኺዩ ጥራሕ ይሓዝን፣ በቃ ብድሕሪኡ ናብ ሓጢኣት እዩ ዝምለስ፣ ናብ ናይ ሓጢኣት ህይወት፣ ናብ ናይ ጸልማት ህይወት ይምለስ ማለት እዩ። ዓርቢ ስቕለት ሰጊደ ሓዚነ ኢሉ በኺዩ ጾሙ ውዒሉ ጥራሕ እግሩ ከይዱ ሰንበት ላደረፈ ላሓድር፣ ጓይላ ላሓድር ሰብ እዩ ዘለና፣ ህዝቢ እዩ ዘለና ማለት። ስለዚ እዚ ነገር እዚ ከመይ ክኾን ግብኦ? ብትኽክል ብክርስቶስ ኢየሱስ ኣሚንናሉ ዲና? መስቃሉ፣ ሞቱ፣ ትንሳኤ ኣሚንና ዲና? እንድሕር ኣሚንና ኮይንና ካልኣይ ከም እንሰቕሎ ዘለና ክርደአና ይግባእ። ንምንታይ ቃሉ ከምኡ ኢለና? ኣብ ዕብራውያን ምዕራፍ 6 ቁጽሪ 4 ጀሚሩ ከምዚ ይብል፣ ክሳብ 6 ዘሎ ማለት እዩ። እቶም ሓደ ግዜ ብርሃን ዝበርሀሎም ሰማያዊ ውህብቶ ዝጠዓሙ፣ ተሳተፍቲ መንፈስ ቅዱስ ዝኾኑ፣ ነቲ ሰናይ ዝኾነ ቃል እግዚኣብሔርን ሓይሊ ናይታ እትመጽእ ዓለምን ዝጠዓሙ፣ ዝኣመንዎ እንተ ክሒዶም፣ ንወዲ እግዚኣብሔር ብፍቓዶም መሊሶም ስለ ዝሰቕልዎ። ካልኣይ ምስቃል ዝበሃል እኒኦ እዩ፣ ንምዝካር እየ እዚ ሓሳብ ኣልዒለ ኣለኹ። ካልኣይ ምስቃል ዝበሃል እኒኦ እዩ። ብትኽክል መስቀሉ ተረዲእና፣ ሞቱ ተረዲእና፣ ትንሳኤኡ ተረዲእና እንድሕር ነኽብሮ ኮይንና፣ ንሓስቦ ኮይንና፣ ዓብዪ ነገር እዩ። ክርስትና እሱ እዩ። ሞተይ ትንሳኤ ዘክሩ ኢልና እዩ ክሳብ ዝመጽእ ኢየሱስ ክርስቶስ። እንዝክረሉ መንገዲ እውን ብዙሓት ስርዓታት ሂብና እዩ፣ ክርስትያናዊ ዝኾኑ ስርዓታት። ካብቲ መጽሓፍ ቅዱስ ዝበሎ ስርዓት፣ ካብ ክርስቶስ ዝመደበልና፣ ዝሰርዐልና ስርዓት ወጻኢ ሞቱ ትንሳኤ ምዝካር ግና ካልኣይ ምስቃል ኢለ ይሓስቦ ኣነ። ንኢየሱስ ክርስቶስ ደጊምካ ምስቃል ይኾን ኣሎ። ብሓሳብና ንሰቕሎ ኣለና ኢና ማለት እዩ። ስለዚ እንታይ እማ ክኾን ዝግብኦ ተኢልና ግን ብዕብራውያን ምዕራፍ 12 ዘሎ ሓሳብ ብኡ ክውድእ እየ ሎማዓንቲ ማለት እዩ። ኣብ ዕብራውያን ምዕራፍ 12 ካብ ቁጽሪ 1 ጀሚሩ ክሳብ 3 ዘለዋ፣ ብጣዕሚ ቁጽሪ 3 ብጣዕሚ ይደልያ እየ፣ ግን ካብ ቁጽሪ 1 ጀሚረ ከንብባ። ምእንቲ እዙይ ንሕና እውን ክንድዚ ዝኣኽሉ መሰኻኽር ከም ደመና ከቢቦምና ስለ ዘለዉ፣ ንኹሉ እቲ ዝኸብደናን ዝጠብቀናን ሓጢኣት ኣርሒቕና፣ በቲ ኣብ ቅድሜና ተዳልዩልና ዘሎ መቀዳደሚ ብትዕግስቲ ጸኒዕና ንጉየ። ንኹሉ ውርደት ንዒቑ፣ ምእንቲ እቲ ኣብ ቅድሚኡ ዘሎ ሓጎስ ኢሉ፣ ኣብ መስቀል ሙማት ዝተዓገሰ፣ ኣብ የማን ዙፋን እግዚኣብሔር ዝተቐመጠ፣ ናይ እምነትና ጀማርን ፈጻምን ናብ ዝኾነ ኢየሱስ ንጠምት ይብል። ኩላትና ይትረፍ ዶ ሕማማት ኢልና ሕማሙ እንዝክረሉ ሰዓት፣ ይትረፍ ዶ ስቕለቱ ኢልና ስቕለቱ እንዝክረሉ ሰዓት፣ ሞቱ መቓብሩ ኣብ እንዝክረሉ ሰዓት፣ ኩሉ ግዜ፣ ኩሉ መዓልቲ ናብቲ ምእንታና ተባሂሉ ተዋሪዱ። ናይ መስቀል ሞት እኮ ናይ መጨረሻ ናይ ውርደት ሞት እኮ እዩ። ናይ ውርደት ቅፅዓት እዩ። በቃ በዲሉ ዝተባህለ ሽፍታ ዝቐፅዐሉ ማለት እዩ፣ ናይ መስቀል ሞት ማለት። ግን ተዋሪዱ ዝሞተልና ኢየሱስ ክርስቶስ ክንጥምት ይግበአና። ድሕሪኡ ኸ እንታይ ዘከርና ንንበር ተኢልና ቁፅሪ 3 እንታይ ይብል? ምእንቲ ከይትደኽሙን ተስፋ ከይትቆርፁን ነቲ ብሓጥኣን ክንድዚ ዝኣክል መከራ ዝተዓገሰ ንዕኡ ዘክርዎ ይብለና። ክዝከር ዝግብኦ ዝሞተልና እዩ። ክዝከር ዝግብኦ ኢየሱስ እዩ። ክዝከር ዝግብኦ ክርስቶስ እዩ። ክዝከር ዝግብኦ መድሓኒ ዓለም ክርስቶስ ጥራሕ እዩ። ስለዚ ኣብዚ ሰዓት እዚ ክንዝክሮ ዝግበአና ኢየሱስ ክርስቶስ እዩ። ካልኣይ ላብ ምስቃል ኣይንጓየ። ብትኽክል እንድሕር ኣሚንና ኮይንና፣ ብትኽክል እንድሕር ዘይኣመንና ኮይንና ንምእማን ንፅዓር። እሱ እዩ መልእኽትና ብዋናነት ማለት እዩ። ክንኣምኖ ንፅዓር ኢየሱስ ክርስቶስ። ወንጌል ንስማዕ፣ ዝተለኣኹ ኣገልገልቲ ነዳምፅ። እግዚኣብሔር ብሰብ እዩ ክምህረና ዝኽእል። ብኣገልገልቲ ወንጌል ብምስክሩና ሰባት ክበፅሐና ዝኽእል። ኣሜን ንበል። ኣሜን ኢልና ተመሊስና ብዝተፈላለየ ዓለማዊ ዝኾኑ ስርዓታት፣ ብደጋዊ ብወፃኢ ዝኾኑ ናይ ሃይማኖት ትካላት ስርዓታት ንኢየሱስ ክርስቶስ ክንዝክሮ ኣይንኽእልን ኢና። ስለዚ ኣብ መወዳእታ ክብሎ ዝደሊ እዚ ነይሩ። እግዚኣብሔር ዝተመስገነ ይኹን። ክብሪ ንጎይታና የሱስ ክርስቶስ ይኹን። እግዚኣብሔር ይመስገን። ብዙሕ ግዜ ሲ ሰሙነ ሕማማት ክበሃል ከሎ፣ ብፍላይ ድማ ዓርቢ ስቕለት፣ ከምቲ ዓንተቦ ትብሎ ዝነበርካ ፊልም ይርኢ ሰብ፣ ዘ ፓሽን ኦፍ ክራይስት ይርኢ ወይ ጂሰስ፣ መዓት ብልዕሊ 10 ዝኾኑ ናይ የሱስ ክርስቶስ ፊልም ተሰሪሖም እዮም። እዞም ፊልምታት ንሳቶም ግን ኢየሱስ ክግረፍ ከሎ፣ ኢየሱስ መግረፍቲ ክበጽሖ ከሎ፣ ኣብ ልዕሊኡ ድማ ዕሾኽ ኣኽሊል ገለ ገይሮም ከርእዩና ይኽእሉ እዮም። ሓደ ነገር ግን ከርእዩና ኣይክእሉን። ናይ ኩላህና በደል ክሽከም ከሎ ክርስቶስ ከርእዩና ይኽእሉ ኣይክእሉን። እሱ ከርእየና ዝኽእል እዚ ቃል እዚ እዩ። ኢየሱስ ክርስቶስ ንዓና ዝኸፈሎ ዋጋ እቶም ፊልምታት ንሳቶም ከርእዩና ኣይክእሉን። ብደንቢ ናሃትነይን ናሃተይን ናሃትኩምን በደል ዋላ ሓደ ደራሲ ከሪኦ ዘይኽእል፣ ክትርኾ ዘይኽእል በደል እዚ ቃል ኣምላኽ እዚ እዩ ዝነግረና። በደልኩም ኣበሳኹም ምዉታት ዝነበርኩም እንዳበለ ዝነግረና እዚ ቃል እዚ እዩ። ስለዚ ምስዚ ቃል እዚ ክንራኸብ ኣለና። ዓርቢ ስቕለት ክንብል ከለና ብዙሕ ግዜ እንታይ እዩ ዝመጽእ ሰብ፣ በቃ ሕጂ ዓርቢ ስቕለት ኢየሱስ ዝስቀል ዘሎ፣ ሕጂ እውን ዝግረፍ ዘሎ፣ ገለ ጸልማት ኮይኑ ይጽልምት ምናምን፣ ብኸምኡ ዓይነት ኣይኮነን። ኢየሱስ ሕጂ ኣብ የማን ኣቦ ተቐሚጡ እዩ። ዋጋ ከፊሉ ኣብ የማን ኣቦ ተቐሚጡ እዩ። እቲ ዝተኸፈለ ዋጋ ግን ንዓ እዩ ኢልና ኣሚንና ክንቅበል ኣለና። ከምቲ ጽሑፍ ዝብለና፣ ወዲ ኣምላኽ ዘለዎ ህይወት ኣለዎ ስለ ዝብል፣ ኢየሱስ ክርስቶስ ህይወትና እዩ ኢልና ኢና ክንሓስብ ዘለና። እምበር ሕጂ ኢየሱስ ክርስቶስ እንዳተሰቐለ መግረፍቱ ወይ ድማ ንሕና ብንሰግዶም ስግደታት እንዳቆጸርና ስርየት ሓጢኣት ክንረክብ ኢልና ምሕሳብ ንየሱስ ምስቃል እዩ። እንታይ ዝብል ዮሃንስ ኣብ መልእኽቱ ኣብ ቀዳማይ ዮሃንስ ምዕራፍ 1፣ "ወደሙ ለኢየሱስ ክርስቶስ ያነጽሐነ እምኩሉ ኃጣውኢነ" ይብል። ካብ ኩሉ ሓጢኣትና ከንጽሀና ዝኽእል ደም የሱስ እዩ። እምበር ንሕና ብንቆጽሮም ስግደታት ወይ ንሕና ብንገብሮም ጾማት ወይ ናሃትና ጾም ወይ ናሃትና ስግደት ምስ ስርየት ሓጢኣት ክነተሓሕዞ ኣይንኽእልን ኢና። ስርየት ሓጢኣት ምስ ደም የሱስ ጥራሕ እዩ ዝራኸብ ማለት እዩ። ስለዚ ደምካ ዘፍሰስካለይ ንስኻ ኢኻ እንዳበልና ንዕኡ እንዳኸበርና፣ ንዓና ዝኸፈሎ ዋጋ እናዘከርና ንዕኡ ንዝምረሉ፣ ንዕኡ ንውድሰሉ ግዜ እዩ። እምበር ንሕና ንየሱስ ክንሓምየሉ ኣይንኽእልን ፈጺምና ማለት እዩ። ስለዚ ነቲ ገንሸል ኣምላኽና እነኽብረሉ ሰዓት ክኸውን ብፍቕሪ ኣምላኽ ንዕድመኩም። ዝመሃረና እግዚኣብሔር ስሙ ንዘለኣለም ይባረኽ። ጸጋን ሰላም ምስ ኩላትኩም ይኹን። ወስብሃት ለእግዚኣብሔር።